ኣብ ላዕለዎት ትካላት ትምህርቲ ሃገርና፣ እተን ኣብኡ ዘለዋ ኮሌጃት ንተምሃሮን ኣብ ውሽጠን ናይ ማዕዳን ምኽርን ኣገልግሎት ይህባ እየን። ንሎሚ እውን ሓንቲ ካብዘን ኮሌጃት፣ ኮሌጅ ምህንድስና፣ ኣብ ውሽጣ ንተምሃሮ እትህብ ናይ ማዕዳን ምኽርን ኣገልግሎት ኣላ እሞ፣ ንምሉእ ምክትታላ ናብ ጋዜጠኛ ሰሚር ጀማል ከስግረኩም። ወዲ ሰብ ኣብ ጉዕዞ ህይወቱ ብዝተፈላለየ ምኽንያት ዓብዪ ይኹን ንእሽቶይ ደረጅኡን መበገሲኡን ዝፈላለ ኣሉታዊ ሳዕቤን ከጋጥሞ ግድን እዩ። ከም ሕርቃን፣ ባእሲ፣ ጭንቀት፣ ጸቕጢ፣ ግርጭት፣ ፍርሒ፣ ሓሳባት፣ ቅሳነት ምስኣን፣ ኮታ ምስ ኣእምሮ ዝተኣሳሰር ሽግራት ኣብ ዕለታዊ ንጥፈቱ ከጓንፎን ክደራረቡን ባህርያዊ ኮይኑ ይረአ። ኣብ ነፍሲ ወከፍ ደረጃ ዕድመ ወዲ ሰብ ዘጋጥም ክስተት ከከም ሽግራቶም ሰዓርነት ንኸየስዕብ፣ ሽግራት ከይከብድን ብመንገዲ ቀረባ ዓርከ መሓዛ፣ ስድራ ቤት፣ መሳርሕቲ፣ ሞያውያንን ካልኦትን መፍትሒ ክቐርብ ግድነታዊ እዩ። ኣገልግሎት ምኽርን ምእዘናን እውን ከም ኣብነት ዝጥቀስ ዓውዲ እዩ። ምእዘናን ምኽርን ከም ኣምር ኣብ ሓፈሻዊ ኣንፈት ናይ ህይወት፣ ኣብ ርእይቶታት፣ ኣብ ሓሳባት፣ ኣብ መንገዲ ዓወት ናይ ህይወትን ካልእን ኣተኪሩ ዘማእዝን እዩ። ኪኖዚ ብመንገዲ ሰሚናር፣ ኣስተምህሮታት ብዝተፈላለዩ ኣካላት፣ ብመንገዲ ሞያውያንን ኣብ ዝወሃብ ከም ሓደ ሓባርን ኣማእዛንን ይኸውን። ምኽሪ እውን ኣብ መንጎ ደላይን ወሃቢ ምኽሪ ሓደ ህልዊ ወይ ተጨባጢ ጸገም ምስ ዝኽሰት እሞ ድማ ንዝያዳ ሓገዝ ንምድላይ ብመንገዲ ውልቅን ጉጅለን ዝፍጸም ሞያዊ ዝምድና ወይ ዝርርባት እዩ። ምኽሪ ዝብል ወይ ምእዘና ዝብል ኣርእስቲ ክለዓል ከሎ እንታይ ኢና ንጽበ? ሓደ ሰብ ፍጹም ምሉእ ኮይኑ ክመክር፣ እቲ ሓደ ሰብ ከኣ ጎደሎ ኮይኑ ክምከር ዓይነት ኣረኣእያታት ንነዊሕ ዓመታት ጸኒሑ እዩ። ሕጂ ኣብዚ ዘመናዊ ግዜ፣ ኣብዚ መበል 21 ክፍለ ዘመን ግን ሰብ ዘማእከለ ክላየንት ሰንተርድ ቴራፒ ተባሂሉ ሓደ ሰብ ክምከር ክመጽእ ከሎ ሓደ ነገር ጸጊምዎ እንድሕር ኣሎ ኮይኑ እቲ ፍታሕ ከኣ ምስኡ ኣሎ ኣብ ዝብል ሰረተ እምነት ተመርኲስና ኢና ንሰርሕ ማለት እዩ። ኣብ ነፍሲ ወከፍ ስድራ ቤት፣ ኣብ ነፍሲ ወከፍ ህይወት ናይ ወዲ ሰብ ብሓፈሻ፣ ኣብ ሕብረተሰብ ኣገዳስነቱ ልዑል ምስ ምዃኑ ኣድላይነቱ ግድን ይኸውን። ኣብ ህይወት ከም ኣምር ተዛማድነት፣ ለውጥን ጸቕጥን ምርዳእ ኣገዳሲ እዩ። እቲ ምንታይ፣ ዝኾነ ለውጢ ምስ እትገብር ማዕረ ማዕሪኡ ኣብ ዕድመን ኣነባብራን ጸቕጢ ክፍጠር ባህርያዊ ዝኸውን። ስለዚ እዚ ጸቕጢ እዚ እንተ ደኣ ክፍታሕ ኮይኑ ከኣ ኣብቲ ውሽጢ ጸቕጢ ዘሎ ኣካል ዘይኮነ ቁሩብ ዝተዛነየ በቲ መስርሕ ዝሓለፈ ናይቲ ጸቕጢ እውን ተመክሮ ዘለዎ ገለ ትምህርቲ እውን ዝቐመሰ ኣካል የገድሰካ። ኣብ ኮሌጅ ክንብል ከለና ሕጂ ተምሃሮ ካልኣይ ደረጃ ብመንገዲ ሳዋ ኣቢሎም ናብ ኮሌጅ ክመጹ ከለዉ ሓደ ሓድሽ ኣከባቢ ወይ ኢንቫይሮንመንት እዮም ዝመጹ ዘለዉ። ስለዝኾነ ጸቕጢ ኣለዎም። እቲ ጸቕጢ ካብቲ ኣካዳሚ ኣተሓሕዛ ናይ ኮሌጃት ፍልይ ዝበለ ብምዃኑ፣ እቲ ካልኣይ ካብ መሳትኦም ክኸውን ይኽእል፣ እቲ ሳልሳይ እቲ ማሕበራዊ ውህደት ኢልና ንጸውዖ ወይ ሶሻል ኣጃስትመንት እውን ክኸውን ስለ ዝኽእል፣ ነዚኦም ንኸቃልል ተባሂሉ እዚ ቤት ጽሕፈት እዚ ኣብ ኮሌጃት ከም ዝምስረት ተገይሩ። ትካላት ላዕለዎት ትምህርቲ ሃገርና፣ እዚ ኣብ ላዕሊ ዝተጠቕሰ ኣገልግሎት ከም ኣገዳስነተን ርእየን ኣብ ዝዓያሉ ዘለዋ፣ ኮሌጅ ምህንድስና እውን ብመንገዲ ምሁራን ስነ ልቦና ካብተን ስሩዕ ንጥፈታት ዘርእያ ዘለዋ እየን። ቤት ጽሕፈት ምእዘናን ምኽርን እውን ኣብ ትሕቲ ጉዳያት ተምሃሮ ኣብ ጨንፈር ድሕነት ተጠርኒፉ ዝርከብ እዩ። ኮሌጅ ኦፍ ኤጁኬሽን ወይ ከኣ ኮሌጅ ስነ ትምህርቲ ስለ ዝነበረ እሞ ኣብ ትሕቲኡ ከኣ ሓደ ክፍሊ ነይሩ። ንሱ ከኣ ትምህርታዊ ስነ ልቦና ዝበሃል ወይ እቲ ኤጁኬሽናል ሳይኮሎጂ ነይሩ። እሱ ብሞያዊ መንገዲ ብገለ ግዱሳት መምሃራን ክብገስ ከሎ ኣብ ትሕቲ ጉዳያት ተምሃሮ ዝነጥፍ ጨንፈር ምቁጽጻር ስነ ስርዓትን ምእዘናን ምኽርን ዝበሃል ከኣ ነቲ ቤት ጽሕፈት ከም ዘካይድ ተገይሩ ብቑሩብ ኣብ 2013 14 ጀሚሩ። ብድሕሪኡ ኣብ 2016 ከኣ ሓደ ካውንስለር ተመዲብሉ ደሓን ምስ ተበገሰ ሓሙሽተ ካውንስለራት ከኣ ስዒቦም መጺኦሞ። ስለዚ ኣብ 2016 ዝደልደለ ዓቕሚ፣ ዓቕሚ ሰብ፣ ዓቕሚ ሞያ ሒዙ ተበጊሱ ኢልና ክንዛረብ ንኽእል። ክሳብ 2018 ንክልተ ዓመት ዝኣክል ምስ ሰርሐ ድማ ምስ ናይ ርእስኻ ምኽኣል ምምቕቓል ናይ ኮሌጃት፣ ኮሌጅ ምህንድስናን ቴክኖሎጂን ኣብዚ ታሕቲ ንሪኦ ዘለና ካምፓስ ክትመጽእ ከላ፣ ኮሌጅ ስነ ፍልጠት ከኣ ኣብቲ ላዕሊ ምስ ከደት ከኣ እቶም ዝነበሩ ካውንስለራት ብማዕረ ተመቒሎም። ስለዚ እቲ ኣሃዱ ምእዘናን ምኽርን ኣብ ክልቲኡ ዝነጥፍ ዘሎ ኮይኑ ኣብ ትሕቲ ድሕነት ተምሃሮ ከኣ ይውከል። ሕጂ ኩልና ከም ንፈልጦ ኣብ ሳዋ ኣብኡ ኢና እቲ ናትና ነብስና ክኢልና ንነብረሉ ደረጃ ንጅምሮ ምሽ? ኣብ ሃይ ስኩል ተማሂርና ገለመለ ሽዑ ካብ ወለድና ተፈሊና ናትና ህይወት ንጅምረሉ። ሕጂ በይንኻ ክትነብር ከለኻ፣ በይንኻ ትነብር ስለ ዘለኻ ገለ ብዙሕ ሽግራት ክጋጥመካ ይኽእል ወይ ንዓኻ ብርቱዕ ዝመስል ነገራት ብዙሕ ሽግራት ክጋጥመካ ይኽእል እዩ። ስለዚ ኣብዚ ከዓኒ መቐጸልታ ናይቲ ኣብ ሳዋ ዘሎ ማለት እዩ። ኣብ ኮሌጃት ደኣ ከዓኒ ማሕበራዊ ሽግራት ክጋጥም ይኽእል ተምሃራይ፣ ኣካዳሚያዊ ሽግራት ክጋጥሞ ይኽእል፣ ወላ፣ ያ፣ ኩሉ ነገር ዝኾነ ሽግራት ክጋጥሞ እንድሕር ደኣ ክኢሉ ናብዚ ኦፊስ መጺኡ እቲ ናቱ ስምዒታቱ ክገልጽ ይኽእል ናብቲ ካውንስለር ኣብኡ ዘሎ ማለት እዩ። ምኽርን ኣተኣላልያን ብመንገድታት ውልቅን ጉጅለን ክካየድ ይከኣል። ኮሌጃትና እውን ነዚ ኣበጊሰን ኣብ ዝዓያሉ ዘለዋ ግዜ፣ ተራ ኣሃዱ ምእዘናን ምኽርን ኣብ ተምሃሮ ብመንጽር ዝተፈጥረ ጸገማት ዝህልዎ ጽልዋን ሓገዝን ተደላይነቱን ንምብራህ፣ ምሁር ስነ ልቦና መንእሰይ ቀዳዊ ምሕረቱ ብኸምዚ ዝስዕብ ይገልጾ። ኩሉ ግዜ ህይወት መዓልታዊ ሰባት ስለ ዝኾንና፣ ብድድ ክትብል ከለኻ ግድላት ይቕርበልካ እዩ። ነዚ ግድላት እዚ ኸኣ እንድሕር ፈቲሕካዮ፣ እታ መዓልቲ ሕጉስቲ ትኸውን። ኣብ ገለ እዋን ግን ንኣሽቱ ዝመስሉና ነገራት እንዳተደራረቡ ምስ ከዱ፣ ልዕሊ ዓቕምና ይበጽሑ። ንኣብነት፣ ንግሆ ብድድ ምስ በልካ፣ ምስቲ ወዲ ገዛኻ ብገለ ነገር ከም ማስያ ትመስል ትዘራረብ እሞ፣ ንእሽተይ ነገር ኣብ ኣእምሮኻ ተሕርቐካ ሒዝካ ትኸይድ። ኣብ ክላስ እትው ክትብል ከለኻ ከኣኒ ሓደ ጉንጽ የብለካ እሞ ንእሽተይ ትሓርቕ። ምስቲ መምህር ከኣ ሕቶ ትሓትት እሞ ከምቲ ትደልዮ ኣይምልሰልካን ወይ ኣይተረድኣካን ይኸውን። ደሓር ኣብ ምሳሕ ክትከይድ ከለኻ ከኣ ትፈትዎን ዘይትፈትዎን ዓይነት መግቢ ይህሉ እሞ፣ እታ ዘይትፈትዋ መግቢ ትጸንሓካ። ከምኡ እንዳበለ እንዳተደማመረ እንዳተደማመረ እዩ ዝኸይድ ሽግራት። ገጅፍ ነገር ኣይኮናን ንጽበ። ስለዚ እዚኦም እንዳተደማመሩ ምስ መጹ፣ ንዓኻ ኦብሰስድ ይገብሩኻ ወይ ልዕሊ ዓቕምኻ ከም ትጸዓን ይገብርዎ ንኣእምሮኻ። ስለ ዝኾነ ነቲ መዓልታዊ ንጥፈታት ናትካ ብዕቱብ ንኸይተካይድ ዘጓናድበካ ነገር ይፍጠር። ተምሃራይ ክንብል ከለና ኸኣ ሰብ እንድዩ። ሰብ ከኣ ኩሉ ግዜ ኣብ ውሱንነት እዩ ዝነብር። ኣብ ውሱንነት ዝነብር ኣካል ከኣ ኩሉ ግዜ ሓገዝ የድልዮ እዩ። ሓገዝ ካብ ዝተመኮረ፣ ሓገዝ ካብ በዓል ሞያ ስለ ዘገድስ፣ ተምሃሮ ናብዚ ኣሃዱ ምእዘናን ምኽርን መጺኦም ሓገዝ ክወስዱ ግድነት ይኸውን ማለት እዩ። ብኣካል መጺኻ ምስ ካውንስለር ክትዘራረብ ከለኻ፣ እቲ ሽግር ናትካ ከም ሓደ ኤክስፐርት እዩ እዚ ሰብዚ። ስለዚ ምሳኻ ክረዳዳእ ይኽእል ማለት እዩ። እንድ ምስኡ ኸኣ ከይተሰከፍካ ሼር ክትገብር ትኽእል፣ ናትካ ኣይዲያስ፣ ናትካ ፕሮብለምስ ዘሎ፣ ኢኮኖሚካል ይኹን ሶሻል። ንስኻሲ ተምሃራይ እንዲኻ፣ ግን ኣብ ትምህርቲ ክሳብ ዘለኻ ኸኣ ብዛዕባ ዝተፈላለዩ ጎንታት ናይ ህይወት ትሓስብ ኢኻ። እናዓበኻ እናኸድካ ከለኻ ሞር እናተመኮርካ ስለ ትኸይድ ማለት እዩ። ስለዚ ዓቢ ጥቕሚ እዩ ዘለዎ። ኣገዳስነቱ ንተምሃሮ ዝኾነ ሓገዛት ንምግባር፣ ስፔሻሊ ምስ ትምህርቲ ዝተኣሳሰር ማለት እዩ። ተምሃሮ ዝኾነ ጸቕጥታት ክህልዎም ስለ ዝኽእል፣ ኣብኡ ዘተኮረ እዩ እቲ ሓገዛት። እቲ ዘድልዮ ሰብስ ክመጽእ ኣለዎ ከይተሰከፈ ማለት እዩ። ሓደ ተምሃራይ ብዝኾነ ምኽንያት ጸቕጢ ምስ ዝወርዶ እሞ ድማ ምኽሪ ምስ ዝደሊ፣ ኣብ ርእሲ እዚ ድማ ስክፍታን ፍርሕን ምስ ዝህልዎ፣ ብቐዳምነት ከተግብሮ ዘለዎ እንታይ እዩ? ዋላስ ብዘይ ቅድመ ኩነት ናብ ኣሃዱ ምእዘናን ምኽርን እዩ ከምርሕ ዘለዎ? ነዚ ንምምላስ መንእሰይ ቀዳዊ። እዚ ኣሃዱ ምእዘናን ምኽርን ዋላ ብእንግሊዝኛ ጋይዳንስ ኤንድ ካውንስሊንግ ንብሎ ዘለና ናይ ምዕራባዊ ኮንሰፕት እዩ ወይ ኣምር እዩ። ኣብኡ ሕጂ ኣብቲ ናይ ምዕራባዊ ዓለም ግድን እዩ እቲ ተምሃራይ ወይ እቲ ሰብ ናብ ካውንስለር ክኸይድ ዘለዎ። ኣብ ናትና ሕብረተሰብ ግን ኮሌክቲቭ ካልቸር ወይ ከዓ ብእኩብ ዝነብር ሕብረተሰብ ስለ ዝኾንና፣ ምስ ሓውኻ፣ ምስ ዓርክኻ፣ ምስ ወለድኻ ትላዘበሉን ትዛረበሉን ጉዳይ፣ ምስ መምህርካ፣ ኣድቫይዘርስ ዝበሃሉ ኣለዉ፣ ኣካዳሚክ ኣድቫይዘርስ ዝበሃሉ እውን ኣብ ናይ ኣካዳሚያዊ ጉዳያት ኣለዉ። ምስኦም ክትዛረብ ግድን እዩ። ሄድ ዲፓርትመንትስ ኣለዎም፣ ኣለይቲ ተምሃሮ እውን ኣለዎም። ብዓቢኡ እውን ኮሚቴታት ናይ ተምሃሮ እውን ኣለዉ። ምስኣቶም ተራኺብና ሓፈሻዊ ዝኾነ ስምምዕ ኣለና። እንታይ ኢና ንብል ሕጂ ንሕና? ዝኾነ ተምሃራይ ምልክታት ምስ ዘርኢ፣ በይኑ ምስ ዝኸውን፣ ብሕትውና ምስ ዝስምዖ፣ ዝረኣዩኻ ነገራት ኣለዉ። ነፍሱ ምስ ዘይኣሊ፣ ምስ ሰባት ገጨውጨው ምስ ዘብዝሕ፣ ከምዚኦም ዝኣመሰሉ ክስተት ምስ ትርእዩ ናባና ስደድዎ ንብሎ። ሕጂ ናባና ንሳቶም ይሰድዎ። ናባና ምስ ሰደድዎ ግን እዛ ኣቐዲመ ዝበልኩኻ፣ ስለ ዝሰደድዎ ጥራይ እስኻ ሕሙም ኢኻ ኢልና ኣይኮንናን ንሕና ምስኡ ንዛረብ። እስኻ ጸጊሙካ ኣሎ ኣይኮንናን ንብሎ። እተን ሰለስተ ዝበልኩኻ ብምርጭኡ ከም ዝመጸ፣ ምሳና ጥቡቕ ዝምድና ክገብር ፍቓደኛ ከም ዝኾነ፣ ንሕና ኸኣ እዚ ጉዳይ እዚ ብምስጢር ክንሕዘሉ ምዃንና ምስ ተኣማመንና ናብቲ መስርሕ ንኣትወሎም እውን ኣለውና። ስለዚ ንኣካዳሚያዊ ኣማኻሪ፣ ንኣለይቲ ተምሃሮ፣ ከምኡውን ነዞም ኮሚቴታት ናይ ተምሃሮ፣ ብዓቢኡ ኸኣ ናይ ቤት ጽሕፈት ህግደፍን ሃማተእን እውን ስለ ዘለዉና ኣብዚ ብመንገዶም ዝመጹና ተምሃሮ እውን ኣለዉ። ሕጂ መጀመርያ እዚ ክንብሎ ዘለና ኣብ ሓደ ተምሃራይ ናብ ጋይዳንስ ኤንድ ካውንስሊንግ ኦፊስ ዝመጽእ ነብሱ ስለ ዘፍቅራን ስለ ዝፈትዋን እዩ። ምኽንያቱ ሓደ ሰብ ሽግር እንተ ደኣ ኣጋጢሞ፣ እንድሕር ደኣ ንነብሱ እቲ ሽግር ተረዲእዎስ ነው እዚ ዓቢ ሽግር ኢሉ ሓሲቡ እንድሕር ደኣ ናብ ጋይዳንስ ኤንድ ካውንስሊንግ ኦፊስ ተመጺኡ ነብሱሲ ስለ ዝፈትዋን ስለ ዘፍቅራን እዩ ዝመጽእ ዘሎ። ሓደ ተምሃራይ ከለልዮም ዘይክእል ሽግራት ክፍጠሩ ግድን እዩ። ምስ ስነ ኣእምሮ፣ ምስ ጸቕጥታት፣ ምስ ፈተናታት፣ ምስ ማሕበራዊ ህይወት ወዘተ ካብ ዓቕሙ ዝኾኑ ሽግራት ከጋጥምዎ ንቡር ተርእዮ እዩ። ኣብዚ መዳይ ድማ ምኽሪ ምእላይ ወይ ምምእዛን የድልዮ። እቲ ምንታይ ስሙ ከም ዝሕብሮ ጸገማት ተምሃሮ ኣለሊኻ ተምሃራይ ክዕወተሉ ናብ ዝኽእል መንገዲ ምምራሕ ማለት ስለ ዝኾነ። ከምዚ ዝተገልጸ ናብዚ ቤት ጽሕፈት ዝመጹ ደለይቲ ምኽሪ ዝኾኑ ተምሃሮ ንሽግራቶም ወይ ጸገሞም ጸቕጥታቶምን ንምፍታሕን ንምቅላልን ብኸመይ መንገዲ ከም ዝካየድ ክንፈልጥ ኣብ ዝተወከስናሉ። እዚ ብኸመይ መንገዲ እዩ ዝካየድ? ኣብቲ መጀመርያ ምስ ዝኾነ ሰብ ምኽሪ ክተካይድ ከለኻ ውዕላት ትኣቱ ኢኻ። ምናልባት ብዙሕ እዩ፣ ግን ሰለስተ ኢና ቀንዲ ንሕና ንጸቕጠለን። እንታይ እየን እተን ሰለስተ? እታ ሓንቲ ካውንስሊንግ ወይ ጋይዳንስ ካውንስሊንግ ወይ ጋይዳንስ ካውንስለር ንብሎ ዘለና ወለንታዊ ኣገልግሎት እዩ። እንታይ ማለት እዩ? ሰባት ኣድቫይዘሩ ስለ ዝሰደዶ፣ ዓርኩ ስለ ዝሰደዶ፣ ኣቡኡ ኪድ ስለ ዝበሎ፣ ኣዲኡ ዘይኮነ ባዕሉ ፈትዩ ረድዩ ክመጽእ ኣለዎ። ከም ዝመጸ እዚኣ መጀመርያ ነረጋግጽ። እታ ካልኣይቲ ከዓኒ እንተ ደኣ ፈትዩ ኮይኑ ጥቡቕ ዝምድና ምስቲ ዘማኽሮ ዘሎ ኣካል ወይ ምኽሪ ዝህብ ዘሎ ኣካል ክፈጥር ስለ ዘለዎ ከም ኣቦን ወድን ከም ኣደን ጓልን ዓይነት ዝምድና ጥቡቕ ክህልዎ ከዓ ንገድድ ማለት እዩ። እታ ሳልሰይቲ ኣብ መንጎ ክልቴና ዝተርፍ ኮንፊደንሻሊቲ ወይ ምስጢራውነት ተባሂሉ ዝፅዋዕ ባእታ ከዓ ይህልወና። ስለዚ ነዘን ነገራት እዚኣተን መጀመርያ ነቲ ዝመፅእ ውልቀ ሰብ ነብርሃሉ። እዚ ካብ ብዙሕ ነገር የድሕኖ። ካብ ሰባት ኩሉ ግዜ ክሕገዙ ይደልዩ እዮም። ነቲ ናይ ብሓቂ ሽግሮም ንመን ይነግሩ ግን ይሽገሩ ስለ ዝኾኑ እታ ምስጢራውነት ዝያዳ ፀቒጥካ ምስ ተዛረብካዮ ግን እቲ ዘለዎ ሽግራት እቲ ንኻልኦት እውን ዝሓብኦም ነቡኡ ዝሓብኦ ንዓርኩ ዝሓብኦ ንመሓዝኡ ዝሓብኦ ንዓኻ ይነግረካ። እንተ ደኣ እታ ፀገም ተፈሊጣ ከዓ ኣብቲ ምፍታሕ ክልቴኻ ዕዮ ገዛ እንዳሃብካ ኣሳይመንት እንዳሃብካ ከም ዝፍታሕ ትገብሮ ማለት። ስለዚ ካውንስሊንግ መስርሕ እዩ፣ ሓደ ምዕራፍ ኣይኮነን። ሎሚ ትጅምሮ ሎሚ ትውድኦ ዝበሃል መንገዲ እውን ኣይኮነን። ኣብ መስርሕ ግን እንዳተረዳእካ እንዳዓበኻ እንዳተምሃርካ ትኸደሉ መስርሕ ምዃኑ እውን ክነዘኻኽር ንፈቱ ማለት እዩ። እቲ ፀገም ኣብ ካውንስሊንግ ኦፊስ ኣቐዲምና ክንዛረብ ዘይንኽእል ምዃንና ከም ልምዲ ስለ ዘይሓዝናዮ ጥራይ እዩ። ተምሃራይ እንታይ እስኪ ይሓስብ ጀስት ምስቶም ናቱ መሓዙት ዘለዉ ብቀረባ ዝፈልጦም ምስኣቶም ጥራይ ብዛዕባ እቲ ጉዳይ ክዛረብ ዝኽእል ኮይኑ ይስምዖ። ግን ምስ ልምዲ ስለ ዘየለ ጥራይ እምበር ፀገም ዝበሃል የብሉን። ዝያዳ ከማን ሞር ኣብኡ ፕራይቨሲ ዝስምዐካ መሓዛኻ ከውፃልካ ክእል ወይ ከይተረድኦ ድዩ እናተረድኦ ድዩ ከውፃልካ ክእል። ኣብ ካውንስሊንግ ኦፊስ መፂኻ ክትወስድ ከለኻ ግን ሞር እቲ ናትካ እዚ ዓቃባውነት ኣሎ ማለት እዩ፣ ይሕልወልካ እዩ። ስለዚ ልምዲ ስለ ዘየለ እምበር ማራ ኣብዚ ዝያዳ ጥቕሚ ኣለዎ ኮይኑ ይስምዓኒ። ኣብ ህይወት ብዝተፈላለየ ምኽንያት ጸገም ምስ ዘጓንፈካ ንእዋናዊ ሽግራትካ ክትእረመሉን ከተቃልሎን ይግባኣካ። እንተ ደኣ ንዘጓንፈካ ጸቕጥታት ኢድካ ሂብካ ክትብድሆ እንተዘይክኢልካ ናብ ስዕረት ወይ ውድቀት ገጹ ከስዕበልካ ይኽእል። ጠንቂ ናይ ኩሉ ጸገም ተደማሚሩ ድማ ምስ ናይ ኣእምሮ ዝተኣሰር ሳዕቤን ክኸትለልካን ከማዕብለልካን ይኽእል። ኣብዚ ናብ ዝበኣሰ ኣሸጋሪ ክንዲ ምብጻሕ ግን ክትጻወሮ ኪኑ ዝሓለፈ ተጠቃዒ ካብ ምዃን ንኽትናገፍ ናብ ኣገልግሎት ምኽርን ምእዘናን ምምራሕ ወሳኒ እዩ። ዝበዝሕ ኣብዚ ኦፊስ ዝመጽኣና ናይ ትምህርታዊ ወይ ማሕበራዊ ሕጂ እንታይ ማለት እዩ? ምስ ቅድመ ዘና ዝተኣሳሰሩ ጉዳያት ኣብዚ ይመጽኦም። ምስ ዝምባለኻ ምልላይ ኣንፈትካ ናበይ ገጹ እዩ? ኣቐዲምካ ከም ሕልሚ ትሓስቦ ዝነበርካን ሕጂ ክውንነት ምስ ኣጋጠመካን ዘለዉ ጸገማት ክኸውን ይኽእል እዩ። ብዓቢኡ ኸኣ እቲ ማሕበራዊ ውህደት ካብ ስድራኻ ወጺኻ ኣብዚ ስለ ትነብር ዘለኻ ምስ ከማኻ ብዕድመ በተሓሳስባ ምሳኻ ዝነብር ተጸላላዊ እሞ ክልቴኻ እቲ ሓደ ነቲ ሓደ ኣብ ዘይእምነሉ ደረጃ እውን ስለ ዝነብሩ ኣብቲ ማሕበራዊ ውህደት እውን ዝያዳ ጸቒጥና ንሰርሕ። እቶም ዝመጹና ጸገማት እውን መብዛሕትኦም ምስቲ ሶሻል ኣጃስትመንት ወይ ማሕበራዊ ውህደት ዝተኣሳሰሩ እዮም። ኣብ ስምዒትን ኣእምሮን እቲ ማሕበራውን ኣካላውን እንተ ደኣ ንሰርሕ ኮይንና ዝያዳ ካብዞም ሰለስተ ወጻኢ ኣብ ኣካላዊ ዝኸውን እቲ ነገር እሞ እሱ ኣብ ኣእምሮኡ ዝፍጠር ዘሎ ምስ ዝመስሎ ንሕና ብዓቕምና ምስቲ ዝመጸና ዓሚል ተረዳዲእና ናብ ሕክምና ከም ዝኸይድ ንገብሮ። ምስ ሕክምና ኸኣ ንዘራረበሉ። ኣብ ገለገለ እዋን እውን ኣእምሮኣዊ ክነሱ ክብድ ዝበለ ልዕሊ ዓቕምና ዝኾነ መድሃኒት ዘድልዮ ምስ ዝኸውን እውን ምስ ሕክምና ከይድና ንረዳድኣሉ፣ ብመንገዲ ሕክምና ኣቢሉ ከኣ ናብ ሆስፒታል ቅድስቲ ማርያም ይኸይድ። ሆስፒታል ቅድስቲ ማርያም ከይዱ በቲ ስሩዕ መድሃኒቱ እንዳወሰደ ትምህርቱ ክከታተል ከሎ ከኣ እቲ ናይ መዓልታዊ ንጥፈታቱ ከይዝረጎ ምእንቲ ኣብዚ ከም ዝመጽእ እናገበርና ንከታተሎ። ምስ ኣድቫይዘር ናቱ ንረዳዳእ፣ ምስ ሄድ ዲፓርትመንቱ ንረዳዳእ፣ ምስ ኩሎም ኣብዚ ከባቢ ዘለዉ እንዳተሸራኽና ንኸይድ ማለት እዩ። ቤት ጽሕፈት ኣሃዱ ምእዘናን ምኽርን ኣብ ሰዓታት ቅድሚ ቀትርን ድሕሪ ቀትርን ስሩዕ ኣገልግሎት ዝህብ ኮይኑ፣ ተምሃሮ ብዘይ ስክፍታ ክመጹ ዝዕድም እዩ። ብዘይካዚ፣ ብኣካል ክመጹ ስክፍታ ንዝፈጥረሎም ተምሃሮ እውን ብመንገዲ ቁጽሪ ሞባይላቶም ደዊልካ ጸገማቶምን ሽግራቶምን ከካፍልዎም ምኽሪ ክልግስሎምን ከም ዝኽእሉ ብወገን ኣማኸርቲ እውን ካብኦም ዝድለ ከማልኡ ንኹሉ ቅሩባት ምዃኖም እዩ ዝግለጽ። እዚ ክፍሊ እዚ ግን ተምሃሮ ብመንጽር እቲ መጺኦም ዝረብሕዎ ምኽርታትን ምዕዶን ምእዘናን እንታይ ውጽኢት ይርእዩሉ? እንታይ ናይ ቀጻልነት ምክትታልከ ይግበር? እዚ ከም ሕቶ ዘልዓልናዮ እዩ ነይሩ። እዋ፣ ሕጂ ሓደ ተምሃራይ ምኽሪ ደልዩ ምስ መጸ፣ ነዊሕ መስርሕ ኢና ንኸይድ። ናይ ገሊኦም ንዓመት፣ ናይ ገሊኦም ን2 ዓመት፣ ናይ ገሊኦም ን5 ዓመት እውን ዝኸድና ብዙሓት ተምሃሮ ኣለዉ። ገሊኦም ከዓ ሓፂር ንግዚኡ ዝፍትሓሎም ኣሎ። ሕጂ እንተ ደኣ ኣብቲ ኮሌጅ ኣለዉ ኮይኖም፣ ዋላ ብቐጥታ ይኹን፣ ኩሉ ግዜ ክትትል ንገብር ኢና ንሕና። ምስቲ ዳታ ድመጽእ ስታቲስቲክስ ናብ ጉዳያት ተምሃሮ ምስኦም እንዳተላዘብና፣ እቲ ተምሃራይ ከምዚ ደኣ መሰለ፣ እቲ ከምዚ ከምዚ ኮይኑ ዝነበረ፣ እንታይ ኮይኑ ኣሎ፣ ኣበይ በጺሑ ኣሎ፣ ከምዚኣ ተመላሊስና ነይሩ፣ ከምዚኣ ከምዚኣ ጌርና፣ ከምዚኣ ከይዱ፣ ሕጂ ኸ ከመይ ይህሉ ኸውን ኢልና ሓፈሻዊ ምክትታል ንገብር ኢና። እንተዘይኮይኑ ነቲ ውልቀ ሰብ ከይድካ ደሓን የለኹ እንዳበለ ምዝኽኻር እውን ስለ ዝኸውን፣ ከይድና ብውልቂ ግን ጽዋዕ ኣቢልና ንረኽቦ ኣይኮነን። እንታይ ደኣ ከም ዝኾነ ሰብ ንፈልጦ፣ ከም ሙሉእ ሰብ ስለ ንሓስቦ ንሕና ኩሉ ግዜ እቲ እንተረኺብናዮ እውን ሰላም ኢልናዮ ንሓልፍ ማለት እዩ። ኦኬ፣ ሕጂ ኣነ እንታይ እስከ ይመጽእ እየ ናብዚ ካውንስሊንግ ኤንድ ጋይዳንስ ኦፊስ፣ ማራ፣ እወ፣ ብጣዕሚ ነብሰይ ስለ ዝፈትዋ። ሕጂ እንታይ እስከ ብዙሕ ጥቕምታት እዩ ዘለዎ። ሓደ ካብኡ እንታይ እስከ እዞም ካውንስለራት ስርሖም ካውንስል ምግባር እዩ፣ ንሰባት ምምካር፣ ምትሕብባር ገለ እዩ። ኣነ ጥራይ ዘይኮን ከዓ ብዙሓት ተምሃሮ መጺሞም ኣለዉ፣ እንድሕር ደኣ መጺሞም ማለት እዩ። ስለዚ እቲ ንዓይ ዘጋጠመኒ ሽግር ብዙሓት ኣማራጭታት ከም ዘለዉ፣ ብዙሓት ኦፖርቹኒቲታት ከም ዘለዉ፣ ናብ ኣስፊሕካ ክትሓስብ ከም ዘለካ ገለ ብዙሕ ኣብነታት ስለ ዝህቡ፣ ምኽሪ ከዓ ብዓቢኡ ከም ዝህቡ፣ ከም ሽሙ ዝሕብሮ ከዓ ጋይዳንስ ኤንድ ካውንስሊንግ ኦፊስ ኢላሲ ዝመርሕን ዝመክርን ኦፊስ ማለት እዩ። ስለዚ ዓቢ ጥቕሚ እዩ ዘለዎ። ኣነ ብጣዕሚ ተረባሒት ናይዚ ኦፊስ ምዃነይ በዚ ኣጋጣሚ ብጣዕሚ ሕጉስቲ እየ። እዚኣ ናይ ካውንስሊንግ ኦፊስ ሲ ንሓገዝ ካብ ቆመት ሲ ተምሃራይስ ክመጽእ ጥራይ ዘለዎ። ቤት ጽሕፈት ወይ ኣሃዱ ምእዘናን ምኽርን ኣቐዲሙ ምስ ብዝሒ ኣማኸርቲ ብምንጽጻር ንተምሃሮ ኣብዚ ክጥቀስ ዝጸንሐ ጉዳይ ትምህርታዊ መደብ ይህብ ምንባሩ ይጥቀስ። ምስ ግዜ ግን ከም ስሩዕን ቀዋምን መደብ ዝሓዞ እንተሎ፣ ንተምሃሮ ቀዳማይ ዓመት ኣብ ሓፈሻዊ ኣካይድኦም ክጥቀምሉ ዘለዎም ክረብሕሉ ዝግብኦምን ኣብ ዕላማ ምጽናዕ ምስ ማሕበራዊ ውህደት ብኸመይ ይተሓባበሩ፣ ካብ ጸቕጥታት ብኸመይ ይናገፉ፣ ኮታ ኣፈናዊ ኣፍልጦን ሓበሬታን ክህብ ጸኒሑን ኣሎን። ብዓቢኡ ድማ ምስ ነፍሲ ወከፍ ተምሃራይ ኣብ ቤት ጽሕፈት ኢሂን ምሂን ክግበር ከም ዝከኣል እዩ ዝሕበርን ናይ ቀጻሊ ስርሖምን። ኣብ መዛዘሚ ዕላልና እምበኣር መንእሰይ ቀዳዊ ዘሕልፎ መልእኽቲ እንተነይሩ? ኣብዚ ኮሚኒቲ ወይ እዚ ሕብረተሰብ እዚ ሓደ ጌጋ ርድኢት ኩሉ ግዜ ይደጋገም እዩ። ናብ ካውንስለር ምኻድ ማለት ከምዚ መስማር ዝጎደለካ፣ ናይ ኣእምሮ ጸገም ዘለካ፣ ካብቲ ልሙድ ዝኾነ ኣነባብራ ህይወት ውጽእ ዝበልካ ገሮም ዝውድእዎ ኣካላት ኣለዉ። ኣብዚ ኮሌጅ ግን ንሕና ንሰርሓሉ እንታይ እዩ? እቲ እወታዊ ስነ ልቦና ንብሎ እዩ። ወይ ከዓ ፖዚቲቭ ሳይኮሎጂ ዝበሃል። ሓደ ሲልግሪም ዝበሃል ናይዚ ኣሜሪካ ልቦናዊ ማሕበር ወይ ኣሜሪካን ሳይኮሎጂካል ኣሶሲዬሽን እንታይ ኢሉ ሓደ እዋን እሱ ፕረዚደንት ምስ ኮነ፣ "Why do we forget the virtue, quality and strength of human mind? We focus on the shadow" እዩ ድብል። ንምንታይ ኢና ኣብቲ ጸልማት ህይወት፣ ኣብቲ ሕማቕ ወገን ጥራይ ናይ ህይወት ደቂ ሰባት ንዛረብ? ኣብቲ ሓይልን ብቕዓትን ልቦናን ሓይልን ናይ ደቂ ሰባት ከ ዘይንሰርሕ ኢሉ ነይሩ። ከምኡ ምስ በለ ሕጂ እዚ ፖዚቲቭ ዝበሃል ሳይኮሎጂ መጺኡ። እንታይ እዩ እዚ ሕጂ? ምስ ንፉዓት፣ ምስ ሓያላት ከ ንምንታይ ኢና ደይንሰርሕ? ንሓያል ሓይሊ የድልዮ እዩ። ነቲ ብቑዕ ብቕዓት የድልዮ እዩ። ስለዚ ኣብኡ ከ ደይንሰርሕ ዝብል ኣተሓሳስባ መጺኡ። ስለዚ ኣብ ኮሌጅ ዝኣቱ ተምሃራይ ንፉዕ እዩ፣ ብቑዕ እዩ፣ ብኣካዳሚኡ ንፉዕ እዩ፣ ብማሕበራዊ ህይወቱ ንፉዕ እዩ። እንተኾነ ግን ናብ ካውንስሊንግ ምምጻእ ከም ድኽመት ከይሓስቦ፣ ነቲ ዘለዎ ዓቕሚ፣ ነቲ ዘለዎ ናይ መሃዝነትን ፈጠራውነትን ዓቕሚ እውን ኣብ ምዕባይ ይሕግዞ ምዃኑ እዚ ኦፊስና እዚ ፈሊጡ ንኽመጽእ ብመንገድኹም ክትሕብሩልና ምተላበኹ።